HIV ኤድስ ቀታሊ ሕማም እዩ። መድሃኒትና ብምውሳድ ስሩዕ ህይወትና ክንመርሕ ንኽእል ኢና። ስለዚ ንHIV ዘለዎ ሰብ ክንንጽሮን ከነርሕቖን ዘይኮነ ዘለናስ ናብ ህይወትና ከነቕርቦን ክንሕብሕቦን እዩ ዘለና። ኣብ መልከፍቲ HIV ኤድስ ጭንቀት፣ ተነጽሎ፣ ቅዛነ ንቡር እኳ እንተኾነ፣ ኣብ ከምዚ እዋን ከጋጥመና ከሎ ግን ናብ ክኢላ ስነ ኣእምሮ ብምኻድ ንቡር ህይወትና ክንመርሕ ንኽእል ኢና። ናይ HIV መድሓኒት ኣብ ንወስደሉ እዋን ናይ ባዕሎም ዝኾነ ጎናዊ ሳዕቤን ከም ዘለዎም ዝፍለጥ ዋላ እኳ እንተኾነ፣ ክነቋርጾ ኣይግባእን። የግዳስ ሓኪምና ከነማኽር ይግባእ። ኣንፈትካ ኣስሒቱ ኣብ ዘይተደለየ ሓደጋ ዘይውሑስ ጾታዊ ርክብ ዘውድቕ ወልፍታት ብምውጋድ HIV ኤድስ ነጉድል። ጸረ HIV መድሃኒታት ዋሕዲ ምራቕን ድርቀት ኣፍን ስለ ዘስዕቡ፣ ንሕሳኽ ኣስናንን ረኽሲ ግርጻንን የኸትለልና። ስለዚ ግቡእ ምክትታል ሕክምና ስንን ኣፈን ምግባር ኣገዳሲ ይገብሮ። ኣነ ንድሕነተይን ድሕነት ሕብረተሰበይን ክብል ተጠንቂቐ ይነብር። ራስን ማወቅ ያድናል። ዛሬ ኢንተርናሽናል ዓለም አቀፋዊ የHIV ቀን ነው እና ሁላችንም በመምጣት ራሳችንን በመመርመር ራሳችንን እንድናውቅ እያልኩኝ ጥሪዬን አቀርባለሁ። ሓንቲ ኣደ ኣብ ግዜ ጥንሲ ምስ በዓል ቤታ መርመራ ናይ HIV ክትገብር ኣለዋ። እዚ ኸኣ ውሕስነት ናይ መጻኢ ወለዶ ክሃንጽ ይሕግዝ። መልከፍቲ HIV ኤድስ ኣብ ዘጋጥመና እዋን ወይ ድማ እቶም ምስ HIV ኤድስ እንነብር ወገናት ክንገብሮ ዝግባኣና ጥንቃቐታት፣ ቀዳማይ ስሩዕ ዝኾነ ናይ ሕክምናዊ መርመራ፣ ካልኣይ ነቲ ብሕክምና ብሓካይም ዝእዘዘልና መድሃኒትና ብግቡእን ብስሩዕን ኣብ ግዜኡ ናብ ሰዓቱን ክንወስዶ፣ ብሳልሳይ ግቡእ ዝኾነ ኣገልግሎት ምኽርን ማዕዳን ክንጥቀም ንላቦ። ከም ነጥቢ ክንዝክሮ ወይ ድማ ነቲ መልከፍቲ ናይ HIV ኤድስ ናብ ካልእ ወገናት ንኸይሓልፍ ወይ ድማ ዝርግሐ ናይ መልከፍቲ HIV ኤድስ ንኽንቆጻጸር ክንገብሮ ዝግባኣና ጥንቃቐ ድማ እቲ መልከፍቲ መታን ናብ ኩሉ ሰብ ንኸይበጽሕ፣ ዝርግሒኡ መታን ናብ ኩሉ ሰብ ፋሕ ንኸይብል ንድሕነትናን ንድሕነት ሕብረተሰብናን መጻኢ ወለዶናን ክንብል ካብ ፍኑው ዝኾነ ዘይውሑስ ንቆጠብ። ስለዚ ኩልና ዛሬ እኔ፣ ንስኻ፣ ንስኺ ሓቢርና ንመርመር።